سلام متعن هبلنا فتاتنا كبراتن بيتساب تقرأي برودكاست سيرفيس نعلة سوني عسرت خلتها ميازي خلتشن عسرت شمونتن عم تمرت ستواررو هدشتي واناوي زيناتات حيزنا لكم قريبنا لنا حبراو صانحتكم سناكم بمعدام نابزر زراتم تسقاقرنا نتقرأي رفتا زهب زينات سمعهم ما خلاكم يتحوحات ببريتوريا زفارس منقست داقم قوم عبزوسن اللغتي حبرة أوروبا كاودي سابا حد وسان وسينوم وسان حوحات كاود دوات تقرأي محدار عابيين قبر ملسات رخيب الله كنكافلوكم ينام وحالي أجان عبدو بتقرأي تركب كتما بوق أبتحت غوزر كم زوعد تحبيرهم أمباسادر ريدوان حسين رسون جنبارون كم استفقا بعلو الرقاقي تولو نزياتو من كالو تقدس معباتاتن بزرزر كندسينا مسانا قنوم بغدامنت أمباسادر ريدوان حسين رسون جنبارون كم استفقا بعلو الرقاقي توم ننوح جيزي كاب حزب تقويلو هم حكمنا ورديت زنحا أمباسادر ريدوان حسين زعب حدش تريتون وقع مبريبهم أبزح لفحيدة معلتات هم حورا ميديا استفلالي قمتات كوابلو زنحا حدش تريت ريدساي رئيسي أمباسادر ريدوان حسين بزملكت بعلو نتحق هونتات مبريب ولولا كرم خلتا سمونا باخي وان كالون ونفاس نمكل خالت حاتيرو زنورن عين جيت بالا ميزانو سحيت بومدا نتم أمباسادر أب من بس تا رؤسومن جنبارون كم جرد مرقاقي تولم بزمخني عدمات التسنتو زنور غربة رؤسو كسفا كم استقدد قليتهم حقايم نتحكمنا كتعمو ميلهم نرؤسو بخفال كلاتي وكوان تفتنو أمباسادر ريدوان جن مولو بمولو انت تلاتي يحيش بمال رؤسو كم استلاتي حبيرهم نتحدش تريتو دما كاو جيزين السنتي تملي سكريون كالخو اي تلاخوان بموال نتيز قدم حدقا بوازا كسقرفتين اللهم ننوح وان طفيو زنبران كسابو تاخيدو كبال زنحن أمباسادر ريدوان أما بريهو زمسعو كان نتبتات امنو بمال ساعوت موجيتهم قدما يحكمنو اوزا كم زيكونا يقداس سابد ديسابا بزركب هوسبيتال آمين كم استقاتلن كالاين حكمنا يخون نسرحنا وزا هاجر كم زيوتن اوشت هاجر كويني سالت كم زلو سالساي بستفلالي اكالات زرقح زلون يحاسي توريتات كيكاب مال نتيقوم أمباسادر ريدوان أبوان كونات تقراي استفلالي بدعتات كزارب زنحن دهر سمع بريتوريا دما هاجر تقراي زبال زنور حلم خوين كترف غيرنا يبمال زفلت إثيوبيا وبعال سلطانيوم مخلي وجان نابدو بتقراي تركب كتما بوق أو تحت غوزر كم زعل تحبيرهم ناي آقا وديمقراطية من قصاص سراويت نوانا كتما ورد برقل زخونت كتما نيراق سوني آقا قزت وقاتر له حدش معوالسات جنبار في نار وعملكيتهم زوج وحبريتات كم زهبر وان تخوينو أبكباب سامرن في نار وان زنبرة بكيروس رم هايز مرح ناي آدين آقا وديمقراطية ونكنا كسراويت كاب سوني وقحتا جمير بزكايدو سرع تخصين ختما نيراق ومولو تقاتر والو ناي تخوام اللشان عدو حايل المكل حالكو عن تفتنا انت ختما لغي غوتي لهم آقا ون عفارتو هاي بزولو صفيح كبابيتاتن أكال تقراي كم زنورة بزمن حوحات إيودا كم تنتسلم ويزرفت لور قبرز قابير حدوان أباخيوا مسكر نتيبن على زنورة خوينان بوزحات صحفت دمان أوروميان أمحران زقبل سرعات فيدراليزم نتقراي بجغرافيا وتحسو نشتو باستراتيجيكاوي جوبوليتيكا كمامتا زتقرقرت كومو دما ماخل بوليتيكاون تاريخن إثيوبيا زنورة تقراي جاف زوصت زقبرا وقاقرا حقا منقستي إيودا أموداتا قداي جونوسايد كم زقبرا يم زقلجوم بسمانيان أربعتين مكلال انتقبر انتلو قدم كبل أب تقراي زنبرة خبابتاتنا أبنت حزب عفار قال يوم استقراي نيرو حزب أقو قال يوم استقراي نيرو نقالس انتلناون حزبتات أقون حزبتات عفارن لك كمتم قالوت بهرسبات نبلوم ناي كوناما ناي إيروب حمشاي ناي تقرنيات زارابو خوينا إنا ناي حزب تقراي قالسك كايدنا كقالل انتلو جن حزب عفار يخون حزب أقو بعلو نبعلو خم حدر بناي بعلو قانقا ناي بعلو محدر تغيرو خكالل زغبو مخانو سلازأمن حزب سلازأمن ودب حوحات ازي ناي تقرأي نيرو أقوي نهبن وي عفاري نهبن يلو استخارخرولو نقر يلن نتقراي رفتا زب زينات سمعهم أب كتم أكسوم زركو مرحت هايمانوت أرثوذكسن إسلامنان بحال متصوارن كبارن متنخار بحوار كم سرح الرقاقيتهم مرحت هايمانوت الأمنتن كلتيوم نت دحر سفيح مردا بعل 4 نت مجلس حبراو قوام بومتا أمردا بتحام بيناون حبراون زتككاي زغني مرحت هايمانوت كريستيان إسلامنان كتم أكسوم تقرارب كان هين مين كبال بزي مكالون نقونت زعدم قصاصات بمنبارو من زمنات تخايل زنبره سعاب كلتي هايمانوت نابزي تدلي قونت كمرح غيروي تم مرحت هايمانوت أمنتن أما مجلسهم مرحت هايمانوت تكلتيو أمنت بحال مكالن مكبارن كقلبت بحبر كم سرح فليتام قداي أكسوم بأكسوماين يفتح زبلو توم تساتفت تزاته نبوليتيكا أجندا متقام كجبر زنقصاص دلو أكلاتن والقسواتن كاغوغو يكايدان زلمن كرنبو هتحساسيبهم أبعت تمرتنا بمسارة حق منقست بهراو كلا منقست راي كاب هايمانتهم قصاص نتاكونا كنسرحنا قبل دما توم تساتفت زته بحبر رقاقيتهم أباكسوم زقاتهم متناو قيتس نابزغف أملكو كعبي بزحاتنا يوشتون وصان حيلتات كم بلبلو وكوان تصنحو توم لبا ما تمرح تخلتو هايمانوت ግን ጉዳዩም በሰላም ከም ዝወዳዮም አረጋግጠዋል
ባህሊ ምክብባርን ምክዓልን አመንታ ሃይማኖት ክርስትናን እስልምናን ንዘበናት እናተሓነጸ ዝመጸ መግለጽ ታሪክ ህዝቢ ትግራይ እዩ ጸኒሑን ዝቕጽል ዘሎ ብፍላይ እዚ ጠቃሚ ባህሊ ምክብባርን ምክዓልን ሕገ መንግስታዊ ስሪት ካብ ዝርከብ ንድሓር አቦታት ክልቲኦም ሃይማኖት መንግስቲ ኣብ ዘዳለዎም መድረኻት ጉባኤ ሰላም እናተሳተፈን እናዘተዩን ሃይማኖት መሰረት ዝገበሩ ጎንጽታት ንኸይፍጠሩ ብዕቱብ እናሰርሑ መጽኦም እዩ ንሕና ወረዳ አመራርሓ ካብ ሎሚ ንድሓር ከምዚ ዓይነት ጸገም ንኸይፍጠር ምስ ምምሕዳርናን ኣሕዋትናን ተራኸብና ብዝግባእ ክንሰርሕ ከም ዝግበአና ተገንዚብና ኣለና ማእኸላይ ኮሚቴ ህወሓት በፕሪቶሪያ ዝፈረሰ መንግስቲ ዳግም ክቐውም ኣብ ዝወሰነሉ ወቅቲ ሕብረት ኣውሮፓ ካብ ኣዲስ ኣበባ ሓድሽ ውሳነ ወሲኑ ውሳነ ህወሓት ካብ ውድባት ትግራይን ምምሕዳር ኣብይን ገብረ መልስታት ረኺቡሎ እቲ ምስ መንግስቲ ኢትዮጵያ ኣብ ዳግማይ ወጥሪ ዝርከብን ብቦርድ መረፃ ናይቲ ሃገር ከም ዝተሰረዘ ዝተገለጸ ወዲ 50 ዓመት ነባር ውድብ እቲ ኣብ ስምዕ ፕሪቶሪያ ዝፈረሰ መንግስቲ ንምቋም ቤት ምክሪ ትግራይ ናብ ስርሑ መሊስና የለና ከም ዝበለ ይርስዓን ውዕሊ ፕሪቶሪያ ንምፍጻምን ዝሐሸ ምትእምማን ንምፍጣርን ህዝብን መንግስትን ትግራይ ሕልፊ ከይዶም ከም ዝፈጸሙ መንግስቲ ኢትዮጵያ ግን ከም ፍርሒ ወሲዱ ንምፍጻም ድሉ ዘይምዃኑ ብምግላጽ ድሕሪ 3 ዓመት ዕረፍቲ ቤት ምክሪ ትግራይ ናብ ስርሑ መሊስና የለና ክብል መግለጺ ኣውፅኦም እዚ ወንገል መንግስቲ ኢትዮጵያ ድሉ እንተኾይኑ ክንዛተ ድልዋት ኢና ዝበለ ትውደብ መንግስቲ ኢትዮጵያ መሬት ወሪሩ ዕጡቓት ብምጥንኻር ዳግም ጆኖሳይድ ይፍጽም ምጽንሖም ሕዚ እውን መካናይዝድን ሰራዊትን ናብ ደባ ተጸጊዑ ዳግም ክወረር ይህንድድ ምህላው ብምግላጽ ነዚ ንምምካድ ድማ ኣብ ውሽጢ ነፃን ዝርከብ ህዝቢ ኣድላይ ድጋፍ ክገብር ፀዊዕሎም ነቲ መግለፂ ስዒቡ ኣማኻሪ ምብራቕ ኣፍሪካ ምምሕዳር ኣብይ ዝኾነ ኣይተ ጌታቸው ረዳ ውዕል ፕሪቶሪያ ኣብ ከቢድ ሓደጋ ወዲቑ ይርከብ ክብለ ጠንቂቖ ዝምዕባለ ዝተኸሰተ ህዝባዊ ወያነ ሓርነት ትግራይ ህወሓት እቲ ፌደራል መንግስቲ ናይ ሌተናል ጀነራል ታደሰ ወረደ ከም ፕሬዝደንት ጊዜያዊ ምምሕዳር ትግራይ ኮይኑ ክቐጽል ዘመሓላልፎ ናይ ስልጣን ምንዋሕ ውሳነ ብምንጻግ ስዒቦም ነቲ ቅድሚ ውግእ ዝነበረ ክልላዊ ባይቶ ንምምላስ ዘለዎ መደብ ብምእዋጆን እዮም ኣይተ ጌታቸው ዝስጉምቲ እዚ ነቲ ድሕሪ ኩናት ዝመጽእ ተኣፋፊ ናይ ሰላም ስምምዕ ንምፍራስ ዘስጊ ኮይኑ ዳግማይ ናብ ግጭት ከምርሕ ይኽእል እዩ ክብል ዝገለጹ ኮይኖም እቲ ኩነታት ብፍላይ ነቶም ገና ካብቲ ኩናት እናሓወዩ ዘለዉ ሲቪላት ትግራይ ኣዝዩ ሓደገኛ እዩ ካሊእ ዝሕዝን ቅልውላውን ከይፍጠር ማሕበረሰብ ዓለም ብቕልጡፍ ይድካቸው ንውዕል ፕሪቶሪያ ድማ ክሕልው ንምግባር ይጽዋዕ ክብል ጻውዒት ኣቕሪቡሎም እዚ ካብ ኣዲስ ኣበባ ዝተዋሃበ ምላሽ ኮይኑ ካብ ኣሜሪካ ሕብረት ኣፍሪካን ሕብረት ኣውሮፓን መግለፂ ክወፅእ ትፅቢት ዝግበረሉ ኮይኑ ንተስማዕማዕቲ ፕሪቶሪያ ፀቕጢ ክገብር ትፅቢት ዝግበረሉ ሕብረት ኣፍሪካ ግን ተጻራሪ ዝመስል ስጉምቲ ወሲዱ ዘሎ ውሳነ ህወሓት ቅድሚ በዓለም ለኻውን ተዋሳእቲ ግብረ መልሲ ምርካቡ ካብ ዘቤታውያን ተዋሳእቲ ግብረ መልሲ ኣተጋናጊዱሎ ብመሰረት እዚ ድማ ሳልሳይ ወያነ ትግራይን ውድብ ናጽነትን መግለፂ ብምሃብ ግብረ መልሲ ሂቦም ኣለዉ ሳልሳይ ወያነ ትግራይ ኣብዛዊ መግለፂ ሕዚ ተፈጢሩ ዘሎ ኩሉ መድያውን ናብ ሙሉእ ጥፋት ዘምርሕ ዘሎን ህወሓት ወለድ ውድቀት ትግራይ በቲ ዝጸንሐ መንገዲ ንምፍታሕን ንምርዳዕን ምፍታን ዝቀላጠፍ ከይዲ ጥፋት እምበር ዝጎድል ፀገም ትግራይ የለን ዝብል ተቃውሞ ብምቕራብ ፈለግ መዋፅኦ ትግራይ ድማ ኣብ ኣካባቢ ከይዲ ብሄራዊ ሓሳብ ቱርንዕ ውዳበን ቅቡል ትካልን እምበር ስልጣን ከም ናይ መወዳእታ ሽቶ ዝገበሩን ኣይኮነን ክበሉ ኣይሱሎም ብምዃኑ እውን ኣብ ትግራይ ተፈጢሩ ዘሎ ኣዝዩ ሓደገኛ ናይ ጥፋት ኩነት ዓድና ንዓውደ ኩናት ህዝብና ንብተና ብሄርና ንጥፋት ዝዳርግ ብምዃኑ እዚ ብድምር ውፅኢቱ ጥፋት ዝኾነ ከይዲ ደው ንምባል ኢሉ እውን ህዝብናን ዓድና ንምድሓን ኩሉ ወገን ኩሎም ኣገባባት ሰላማዊ ፖለቲካዊ ቃልሲ ክሕይል ኣብ ትግራይ መንግስታዊ ስልጣን ንምሓዝ ሕጋውን ፖለቲካውን ቅቡልነት ዘለዎ ዝኾነ ትካል ውዳበ ውልቀ ሰብ የለን ስለዝኾነ እዋኑ ዝጠልቦ መዋፅኦ ንኩሎም ሓይልታት ፖለቲካ ትግራይ ብማዕርነት ዝሳትፍ ሓዋፋይ ብሄራዊ ዘተቢሉ ብዝጣየሽ ጊዜያዊ መስጋገር መንግስቲዮም ካብዚ ወፃኢ ስልጣን ምቆጻርን ምብሓትን ዝግበር ሓይሊ መልጣዊ ከይዲ ጉጅለታትን ውልቀ ሰባትን ፍጹም ተቐባልነት የብሎን በዛ ኣገባብ ኣቢሉ ዝጣየሽ ናይ ጉጅለታትን ውልቀ ሰባትን ምሕዳር ሕጋዊ ሞራላውን ፖለቲካውን ቅቡልነት ኣይህልዎን ዝብሉ ነጥብታት እውን ጠቂሱሎም ነቲ ውሳነ ኣብ ሓላፍነታዊ ውሳነ ክብል ዝተቃወመ ውድብ ናጽነት ትግራይ ናጽነት ብወገኑ ንትግራይ ምስ ማሕበረሰብ ዓለም ዘራኸባ ስምምዕ ሰላም ፕሪቶሪያ ብቃልዕ ዝጥሕስ ብቐጥታ እውን ናብ ጎነፅ ዘቱ ቅድሚ ስምምዕ ሰላም ፕሪቶሪያ ዝነበረ ምእንቲ ሰላም ተባሂሉ ኣብ ቅድሚ ዓለም ብስምምዕ ዝፈረሰ መንግስቲ መሊሰ ኣለኹ ዝብል ሓላፍነት ዝጎደሎን ኣዝዩ ሓደገኛን ውሳነ ወሲኑ ለክብል ንሕወሓት ተዋይሱሎም ነቲ ውሳነ ሕጋውነት ዝጎደሎ ፖለቲካዊ ኪሳራ ዘብዝሕ ዲፕሎማስያዊ ተነፅሎ ዘምፅእ ህዝቢ ይኹን ፖለቲካዊ ሓይልታት ትግራይ ዘይፈልጥዎ ሓላፍነት ዝጎደሎን ፍጹም ቅቡልነት ዘይብሎን ዝብል ተቃውሞ ዘቕረበ ናጽነት ናይ ሓፂር ግዜ መርገፂ ውድብ ናጽነት ትግራይ እውን ኣቐሚጡሎም ንሱ እውን ሓቆፋይ እሙን ቅቡል ናይ መድረዳር ዓቕሚ ዘለዎ ጊዜያዊ ምሕዳር ምትካል ስምምዕ ሰላም ፕሪቶሪያ ብምልኣትን ብፍትሓውነትን ምፍጻም ናብ መረፃ ምስጋሩን ላዕለዋዊ መንግስቲ ምትካልን ምዃኖም ኣመልኪቱሎም ኣብ መወዳእታ ድማ ኩሎም ፖለቲካውን ሲቪልን ውዳበታት ከምኡውን ሓይልታት ፀጥታ ትግራይ ካብ ውድባዊ ሽኩትን ጎናዊ ተኽኒን ወፂና ህዝብናን ዓድና ንምድሓን ክንሓበር ኣብ ምፍጻም ስምምዕ ሰላም ፕሪቶሪያ ዘለዎ ፀገማት ፈሊናን ተፈጻምነቱ ክንተግህን
ብዘይ ኩናት ብዲፕሎማስያዊ ፀቕጥሕቶታት ህዝብና ክምለሱን ናይ ምግባር ገዛ ህዝብ ምዃኑ ተገንዚብና ብሓባር ክንሰርሕ ውድብና ጽነት ትግራይ ጻውዒቱ የቕርብ ክብል ጻውዒሎም ንማሕበረሰብ ዓለም ድማ ስምምዕ ሰላም ፕሪቶሪያ ብእዋን ምፍጻም ንዘይተደለየ ኩናት ምኽንያት ምስኣን ስለ ዝኾነ ንተፈጻምነት ዝስምዕ ዲፕሎማስያዊ ፀቕጢ ክህይል ጻውዒትና ንቕርብ ዝብል መግለጺ ኣውፅኦም ሕብረት ኣውሮፓ ብወገኑ ኣብ ጽባሕቲ ናይ ሕወሓት ውሳነ ልዕሊ ኢትዮጵያን ቢሮ ዝነበረ ማዕቐብ ከም ዝለዓለ ፍሊጦሎም እቲ ማዕቐብ ብሰንኪ ኩናት ትግራይ ተነቢሩ ዝነበረ እዩ ብመሰረት እዚ ሕብረት ኣውሮፓ ንኢትዮጵያ ቋሪፅዎ ዝነበረ ናይ በጀት ደገፍ ከም ዝጀመረ ፍሊጦም ሕብረት ኣውሮፓ ንኢትዮጵያ ንዝሓለፉ 5 ዓመታት ተቋሪፅዎ ዝነበረ ናይ ቀጥታ በጀት ደገፍ እንደገና ምጅማሩ ፍሊጦም ሚኒስተር ገንዘብ ከም ዝገለጾ እቲ ሕብረት ነዚ ዝበለ ኣብ ኣዲስ ኣበባ ልዕሊ 500 ኩባንያታት ኣውሮፓ ዝሳተፍሉ ዘለው ፎረም ቢዝነስ ኢትዮጵያን ኣውሮፓን እዮም ኮሚሽነር ኣህጉራዊ ምሕዝነት ሕብረት ጆሴፍ ስኬላ ልዕሊ 140 ሚልዮን ዩሮ ንኢትዮጵያ ከም ዝተመደበ ገሊጹሎም እዚ ደገፍ እዚ ንጽላት ኢነርጂ ጥዕናን ንምምሕያሽ ባይታ ንግድን ዝውዕል እዮም እቲ ሕብረት ደገፍ በጀት ምጅማሩ መንግስቲ ኢኮኖሚ ንምርግጋዝ ዝወስዶም ዘሎ ስጉምታት ዘለዎ እምነት ዘርኢ ምዃኑ ኮሚሽነሩ ምጥቃሱ እቲ ሚኒስተር ገሊጾም ሕብረት ኣውሮፓ ነቲ ደገፍ ኣቋሪፅዎ ዝነበረ ምስቲ ኣብ ትግራይ ዝካየድ ዝነበረ ኩናት ተታሒዙ እምባሩ ዝዝከርዮ እዚ ማለት ድማ ስምምዕ ፕሪቶሪያ ክትግበር ፀቕጢ ክገብር ትፅቢት ዝግበረሉ ዝነበረ ሕብረት ኣውሮፓ ነትስምዕ ሽሽ ብማል ኣብ ጎኒ መንግስቲ ኢትዮጵያ ጠጠው ከም ዝበለ ዘመልክት እዮም ክቡራትን ክቡራናን ኣብ ውሳኔ ሕወሓትን ስዒቦም ዝመፁ ግብረ መልስታትን ዘለኩም ሪቶ እንታይ እዩ ኣካፍሉና